ኣብ ናይ ሎሚ ቪድዮና ናትና ናይ ደቂ ኣንስትዮ ምስጢር ክነግረኩም እየ። ትፈትወካ ትፈትዋ ጓል ዓይኒ ዓይንኻ እንዳረኣየት ኩሉ ግዜ ካባኻ ትጽበዮ ይኹን ቃል ኣውጽያ ዘይትነግረካ፣ ከምዚ ግበር ኢላ ዘይትነግረካ ነገራት እየ ክነግረካ። ኣብ ዓለምና ሲንግል ኮይኖም ዝተርፉ ሰባት ነዚ ዓይነት ሰብ እየ ዘፍቅሮ ኢሎም ኣብ የእምሮኦም ዝሰኣልዎ ሰብ፣ እቲ ሰብ ከምዚ ክገብረለይ እዩ፣ ከምዚ ክህበኒ እዩ እንዳበሉ ካብቲ ሰብ ዳተጸበዩ እቲ ዝደለይዎ ሰብ ናብ ህይወቶም ከይመጸ ስለ ዝተርፍ እዩ። ብጣዕሚ ትፈትወካ ጓል ካባኻ ብዙሕ ነገር ክትጽበ ትኽእል እያ። ሕጉስቲ ክትከውን፣ ክትተባባዕ፣ ብብዙሕ ምኽንያት ካባኻ ትጽበዮ ነገር ክህሉ ይኽእል እዩ። ይኹን እምበር ኩላትና ስለ ንፈላለ ገሊአን ውሑድ ዝጽበያ፣ ገሊአን ድማ ብዙሕ ዝጽበያ ክኾና ይኽእላ። ሎሚ ነልዕሎም ግን ቁሩባትን ማንም ጓል ኣንስተይቲ ካባኻ ክመጽእ ትጽበዮ እዩ። ነዚኦም ብምግባር ልባ ክትማርኽ ትኽእል ኢኻ። ፍቕራዊ ርክብኩም ድማ ደስ ዝብልን ዝተሳኽዐን ኣብ ትደልይዎ ቦታ ከም ዝበጽሕን ምግባር ይከኣል እዩ። ናብዚ ቻነል እንኳዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓድሽ እንተለኹም ሳብስክራይብ ክትገብሩ፣ ነቲ በቢግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ሓንቲ ጓል ካባኻ ብጣዕሚ ትጽበዮ፣ ብኣኣ ከም ትኾርዕን ከም ተድንቓን ክትነግራ እዩ። ኣብ ህይወታ ብዙሕ ነገራት ትገብሮ ክህልዋ ይኽእል እዩ። ብትምህርቲ ወይ ዝበጽሓቶ ነገር፣ እቲ ትገብሮ ዘላ ነገር ክተድንቐላ ከለኻ፣ ክተባራትዓ ከለኻ፣ ነዚ ብምግባራ እኮ ብጣዕሚ ንፍዕቲ ምዃና ምስ ትነግራ፣ ዝገርም ለውጢ ኢኻ ትርእየላ። ብቕልጡፍ ለውጢ ካብቲ ዝሓሰብካዮ ንላዕሊ ውጽኢታዊ ክትከውን ክትርእያ ኢኻ። ኣብ ልዕሊኡ ድማ ከምዚ ብምግባራ ማዕረ ክንደይ ብኣ ከም ትኾርዕ ምስ ትነግራ፣ ናትካ ብምዃና ከም ትኾርዓላ፣ ብመንነታ ከም ትኾርዕ፣ ብጠባያ ከም ትኾርዕ ድማ ንኽትነግራ ኩሉ ግዜ እያ ትጽበ። እዞም ክልተ ቃላት ንሓንቲ ትፈትዋ ጓል ተተጠቂምካሎም ዝገርም ለውጢ ኢኻ ኣብ ህይወታ ክትርኢ። ብዙሕ ግዜ ከይመጸልካ ይኽእል እዩ፣ ግን እዚ ብጣዕሚ ጠቓሚ ምዃኑ ተረዲእካ ኣብ ህይወታ ሓድሽ ነገር ምስ ትፍትን ንዕኡ ምድናቕ፣ ሽዑ ድማ ነቲ ዝገበረቶ ለውጢ ምስ ረኣኻ ብኣኣ ከም ትኾርዕ ንገራ። እዚ ንሕና ደቂ ኣንስትዮ ካባኻትኩም ብጣዕሚ ኢና ንጽበዮ። ካልኣይ፣ ሓንቲ ጓል ካብ ትፈትዎ ዝፈትዋ ወዲ ኩሉ ግዜ ብጣዕሚ ትጽበዮ ነገር ዝነገረትካ ነገር ዘይምርሳዕ እዩ። እዚ ወላ ሓንቲ ሕቶ ኣየድልዮን እዩ። ብጣዕሚ ኣባኻትኩም ብብዝሒ ዘጋጥም እዩ። ውሑዳት መስተውዓልቲ ኣለዉ ነዚ ምስጢር እዚ ዝፈልጡ። ዝፈትዎ ነገር እዚ እዩ፣ ልበይ ዝትንክፈኒ እዚ እዩ፣ ዕለተ ልደተይ ኣብዚ ዕለት እዚ እዩ፣ ብኸመይ ክተሕልፎ ከም ዝደለየት ዲቴይልስ ተፈሊጥካ፣ ካልኦት ጠቓሚ ዝኾኑ ኣብ ህይወታ ኣገደስቲ ዝኾኑ ነገራት ክትዕልለካ ከላ፣ ነዚ ኣቓልቦ ሂብካ ብምስማዕ ኖት ምሓዝ እዩ። እንተኾነ ግን ኩሉ ዝተዛረበቶ በቲ ሰሚዕካ በቲ ትጉሕፎ እንተኾይንካ፣ ብተግባር ተዘየርኣኻያ ግን ኣባኻ ዓቢ ጥርጣረ እያ ተሕድር። ብዝተኻእለኩም ኣብ ህይወትኩም ዘላ ጓል ዝበለትካ ዘዕለለትካ ንዓኣ ኣገዳሲ ቦታ ድዩ ወይ ዝኾነ ነገር ከይትርስዕ፣ ናተይ ኢላ ዝሓሰበትካ ኣብ ልባ ዓቢ ቦታ ሒዝካ እንተለኻ፣ ዕለተ ልደታ ትርስዕ እንተኾይንካ ነቲ ቦታ ክትስእኖ ትኽእል ኢኻ። ብዘየገድስ ዓቢ ህያብ ክኸውን የብሉን፣ ወላ ፖስት ካርድ ይኹን ጽቡቕ ሮማንቲክ ቃላት ዝሓዘ ክኸውን ይኽእል እዩ። እዚ ንዓኣ ዓቢ ትርጉም እዩ ዝህባ። ጽቡቕ ስምዒት ከም ዝስምዓ፣ ንዓኻ ፍልይቲ ከም ዝኾነት ክትገብራ እያ ትጽበ። እዚ ተፈጥሮና እዩ፣ ኣይንቕይሮን ኢና። ነዚ ኩሉ ግዜ ካባኹም ኢና ንጽበዮ። ኣቓልቦ ከም ዝሃብካያ ወይ ድማ ካልእ ዓቢ ሓላፍነት ክትወስድ ድሉው ምዃንካ እዩ ዝስምዓ። ናይ ምዝካር ጸገም እንተለካ ኣብ ቴሌፎንካ ጸሓፎ። መዘኻኸሪ ተጠቀም፣ ቀሊል ነገር እዩ፣ ግን ኣብ ህይወትና ግን ዓቢ ሓጎስ እዩ ዝህበና። ሳልሳይ፣ ምሳኻ ፍቕሪ ዝሓዛ ጓል ካባኻ ትጽበዮ ነገር፣ ኣብ ዙርያኻ ዘለዉ ሰባት ንኽትፈልጦም ኩሉ ግዜ እያ ትጽበ። ምናልባት ደፊርካ ኸይድካ ኣቦኻን ኣዴኻን ወላ ተዘያላለኻያ፣ ተወሓደ ንሓፍትኻ ወይ ንቤስት ፍሬንድኻ ክትፈልጦም ትደሊ እያ። ንስኻ ብኹርዓት ተኣማሚንካ ክተፋልጣ ትጽበ እያ። ምኽንያቱ ከም ትኣምነካ እዩ ዝገብራ። ፍቕርኻ ናይ ብሓቂ ድዩ ናይ ሓሶት ክምልሰላ ስለ ዝሕግዛ ክኸውን ይኽእል። ግን ተፈጥሮና እዩ። ኣብ ከባቢኻ ዘለዉ ሰባት ክንፈልጦም ንደሊ ኢና። ንስኻ ዋላ ኣይተፋልጣ፣ ባዕላ ብዛዕባኦም ገለ ሓበሬታ ክህልዋ ይኽእል እዩ። ኣትሊስት ኸማን ኣነ ነዚኦም ንምልላይ ገና እየ እንተኢልካ ድማ፣ ንሳቶም ተወሓደ ብዛዕባኣ ክፈልጡ ክኽእሉ ኣለዎም። ንገራ፣ ብዛዕባኺ እኮ ነጊረዮም ኣለኹ ኢልካ ከም ተፋልጣ ንገራ። ግን ዜሩ ዜሩ ብስድራ ቤትካ ክትፍለጥ ትደሊ እያ። ኣብ ህይወትካ ዘለዉ ሰባት ማዕረ ክንደይ ንዓኣ ጠቐምቲ ምዃኖም ክትርዳእ ትደሊ እያ። እዚ ዝኣክል ቀሊል ነገር ንትፈትዋ ጓል ምግባር ከቢድ ነገር ኣይመስለንን። ብሓፈሻ እቲ ዝስምዓካ ነገር ክትፈልጦ ትደሊ እያ። ዝኾነ ነገር ንኽትነግራ ኣጸቢቓ እያ ትጽበየካ። ምናልባት ኣነ ብዙሕ ነገር ምዝራብ፣ ኩሉ ነገር ምንጋር ኣይፈቱን እየ እንተኢልካ፣ ህይወትካ ሸር ንኽትገብራ ኢኻ ምስኣ ዘለኻ ምሽ? ካብ ፍቕሪ ሓሊፉ እቲ ዝዓበየ ነገር፣ እቲ ዝስምዓካ ነገር፣ እቲ ድኹም ጎንኻ፣ ብዙሕ ነገር ክተዕልላ ትኽእል ኢኻ። እዚ ኩሉ እንተ ደኣ ኣካፊልካያ፣ እንተ ደኣ ኣፍሊጥካያ፣ ዝሓሸ እዩ ዝኸውን። ንሳ ግን ኩሉ ግዜ እያ ትጽበየካ። ሓምሻይ፣ ሓንቲ ትፈትወካ ጓል ካባኻ ትጽበዮ ጽቡቕ ብናይ ፍቕሪ ቃላት ዝተመልኡ ቴክስት ውሱን ግዜን ሰዓትን ክትገብር የብልካን። ሃንደበታዊ ቴክስት ክትልእኽ እዩ ዘለካ። ለይቲ፣ ንግሆ፣ ኣብ ናይ ስራሕ ሰዓት፣ እዚ ኩሉ ግዜ ብዛዕባኻ ከም ትሓስብ እዩ ዝገብራ። ቴሌፎና 10 ግዜ ከም ትርኢ እዩ ዝገብራ። ዝኾነ ዓይነት ቴክስት ናብ ቴሌፎና ምስ ዝስደድ ናትካ ክኸውን እያ ትምነ። ምኽንያቱ ፍሉይ ሰዓት ስለ ዘይብልካ። ኩሉ ግዜ ብትጽቢት እያ ትጽበ። ደስ ዝብሉ ብጣዕሚ ቀሊል መልእኽቲ ዘለዎም ቴክስት ክትልእኽ ትኽእል ኢኻ። ሻድሻይ፣ ሓንቲ ትፈትወካ ጓል ካባኻ ትጽበዮ ንኸይትሕስዋ እዩ። ንስኻትኩም ድማ ትሕስዉ ኢኹም ምሽ? እዚ ዘይከሓድ ነገር እዩ። ግን ስለዚ ኩሉ ግዜ ሓቂ ንኽትነግራ ብትዕግስቲ እያ ትጽበ። ስለዚ ትዕግስታ መታን ከይውዳእ ተጠንቀቕ። ዝኾነ ነገር እንተሓቲታትካ በቲ ትህባ መልሲ ተዘይዓገበት ክተላፋልፈካ እንተፈቲና ገለ ነገር ዝፈለጠቶ ስለ ዘሎ ብግልጺ ክትነግራ ኣለካ። ከም ዓቢ ነገር ክትሓስቦ ትኽእል እያ። ንስኻ ምናልባት ልባ ከይትስበር ወይ ተነገርክዋ ከማን ብዙሕ ጥቕሚ ዘይብሉ እዩ ኢልካ ሓስየ እንተሓለፍክዎ ይሓይሽ እንተኢልካ ወይ ደጊም ስለ ዘይገብሮ ተዘይነገርክዋ ይሓይሽ ኢልካ ብዙሕ ምኽንያታት ክተምጽእ ትኽእል ኢኻ። ግን እመነኒ፣ ብርግጽ ዝነግረካ፣ እቲ ትሓተካ ሕቶ ይጉዳኣያ ይሕዝና፣ ዝኾነ ይኹን ምዝራብ እዩ ዘለካ። ውጽኢታዊ ዝገብረካ ድማ ንሱ እዩ። እንተ ኣፍሊጥካያ ኢኻ ክትርድአልካ ትኽእል። ካብዚ ወጻኢ ትህቦ ዝኾነ ሰበብ ማንም ሓሶት ኣየእምናን እዩ። ስለዚ ሓንቲ ጓል ሕቶ ምስ ሓተተትካ ኣይትሓሱ። ንኽትሕሱ ፈጺማ ኣይትደልን እያ። ኩሉ ግዜ ንሳ ትጽበዮ ሓቂ ንኽትነግራ እዩ። እዚ ተፈጥሮና እዩ። በዚ ዘምጻኽዎ ሓሳብ ተፈቲኽሞ ወይ ተተሰማሚዕኩም ላይክ፣ ሼር፣ ሳብስክራይብ ብምግባር ሳፖርት ግበሩኒ። ዝኾነ ሕቶ ይኹን ርእይቶ እንተለኩም ኣብ ታሕቲ ኮመንት ግበሩለይ፣ ከንብቦ እየ ክምልሰልኩም እየ።